ኣብዚ እንታይ ትገብሩ ኣለኹም? ኣብዚ እንታይ ትገብሩ ኣለኹም እየ ዝብለኩም ዘለኹ መን ምዃነይ ኣይፈለጥኩምንን ሓቀይ ጸሊም ሓርሽ እየ ዝበሃል መጀመርያ ኣጥቅዕ ብድሕሪኡ ስለምንታይ ኢልካሕተት እየ ዝብል ኣነ እንታይ ከም ዝሕረቐኒ ክትፈልጡ ትደልዩ? ኩሎም እንስሳታት ሃንደበታዊ ድምፂ ንስኹም ከ ንስኹም ሰባት ብሓፈሻ ሕጂ ፍሉጥ እኮ ካብ ርሑቕ ዓይኑ ኣይርእን ንዕናይ ንረብሾ ኢልኩም ተሓስቡን ኣለኹም ምሽዶ እቲ ልዑል ናይ ምስማዕ ኣቕመይን ናይ ምሽታት ክእለተይን ረሲዕኹምዎ ምሽ ስለምንታይ ከምዚ ክገብር ትደፋፍኡ ንደቀ ሓጊስኩም ዶ ሕጂ ኸ ስምዑ ሕጂ ይርዳእኒ ሓራቕ ከም ዝኾንኩ ግን ብምኽንያት እየ ዝሓርቕ እቲ ምኽንያት ድማ ኣብዘይ ቦታኹም ጥሒስኩም ምምጻእኹም በሉ ሕጂ ናይ መወዳእታ ጽቡቕ ገይረ ኸነጽረልኩም ንሕና ጸለምቲ ሓርሽ ብፍጹም ዝኾነ ዓይነት እንስሳ ኣብ ግዛኣትና ኸኣቱ ኣይንፈቱን ኢና እወ ወላ ሰብ ንሕና ኣብ ኣፍሪቃ ኢና ንነብር ንዓኹም ዝመኽረኩም ከዓ ናብ ሕዛት ኣይትምጽኡኒ ቀርነይ ብዙሕ ጉድኣት ከውርድ ይኽእል ግን ተፈጥሮ እዩ እሞ እንታይ ክንገብሮ ኣርባዕተ ዓይነት ሓርሽ ኣለና እቶም ፀዓዱ ሓርሽ ግና ሕያወትን ሰለማውያንን እዮም ካብ ንዓይ ንዓ ከይድኩም ዘይትርብሽዋ ኣነ ምንታይኩም እየ ውዒላ ገዚፍ ኢልኩም ከዓ ከይትታለሉ ወላ ይግዘፍ ክጎዩ መዓት እየ ኣርኪበ ክሕዘኩም እየ ፍለጡ ኣነ ብጣዕሚ ባሕታዊ እንስሳ እየ ስለዚ ኪዱ ሕጂ ኣብ ጭቃ ክድቅስ እየ ኣነ ቃ ንዓና መፀባበቒና እዩ ናይ መወዳእታ ኪዱ በሉ ፍቓድኩም እንተኾይኑ ካብ ግዛኣተይ መውፅእ መንገዲ ክሕብረኩም ኣየ በሉ ከም ብሓድሽ ድገምለይ ባ ኣብዚ እንታይ ትገብሩ ኣለኹም? ኣብዚ እንታይ ትገብሩ ኣለኹም እየ ዝብለኩም ዘለኹ መን ምዃነይ ኣይፈለጥኩምንን ሓቀይ ጸሊም ሓርሽ እየ ዝበሃል መጀመርያ ኣጥቅዕ ብድሕሪኡ ስለምንታይ ኢልካሕተት እየ ዝብል ኣነ እንታይ ከም ዝሕረቐኒ ክትፈልጡ ትደልዩ? ኩሎም እንስሳታት ሃንደበታዊ ድምፂ ንስኹም ከ ንስኹም ሰባት ብሓፈሻ ሕጂ ፍሉጥ እኮ ካብ ርሑቕ ዓይኑ ኣይርእን ንዕናይ ንረብሾ ኢልኩም ተሓስቡን ኣለኹም ምሽዶ እቲ ልዑል ናይ ምስማዕ ኣቕመይን ናይ ምሽታት ክእለተይን ረሲዕኹምዎ ምሽ ስለምንታይ ከምዚ ክገብር ትደፋፍኡ ንደቀ ሓጊስኩም ዶ ሕጂ ኸ ስምዑ ሕጂ ይርዳእኒ ሓራቕ ከም ዝኾንኩ ግን ብምኽንያት እየ ዝሓርቕ እቲ ምኽንያት ድማ ኣብዘይ ቦታኹም ጥሒስኩም ምምጻእኹም በሉ ሕጂ ናይ መወዳእታ ጽቡቕ ገይረ ኸነጽረልኩም ንሕና ጸለምቲ ሓርሽ ብፍጹም ዝኾነ ዓይነት እንስሳ ኣብ ግዛኣትና ኸኣቱ ኣይንፈቱን ኢና እወ ወላ ሰብ ንሕና ኣብ ኣፍሪቃ ኢና ንነብር ንዓኹም ዝመኽረኩም ከዓ ናብ ሕዛት ኣይትምጽኡኒ ቀርነይ ብዙሕ ጉድኣት ከውርድ ይኽእል ግን ተፈጥሮ እዩ እሞ እንታይ ክንገብሮ ኣርባዕተ ዓይነት ሓርሽ ኣለና እቶም ፀዓዱ ሓርሽ ግና ሕያወትን ሰለማውያንን እዮም ካብ ንዓይ ንዓ ከይድኩም ዘይትርብሽዋ ኣነ ምንታይኩም እየ ውዒላ ገዚፍ ኢልኩም ከዓ ከይትታለሉ ወላ ይግዘፍ ክጎዩ መዓት እየ ኣርኪበ ክሕዘኩም እየ ፍለጡ ኣነ ብጣዕሚ ባሕታዊ እንስሳ እየ ስለዚ ኪዱ ሕጂ ኣብ ጭቃ ክድቅስ እየ ኣነ ቃ ንዓና መፀባበቒና እዩ ናይ መወዳእታ ኪዱ በሉ ፍቓድኩም እንተኾይኑ ካብ ግዛኣተይ መውፅእ መንገዲ ክሕብረኩም ኣየ በሉ